አቡነ አረጋዊ ንእግዚአብሔር ዝመርሕሉ ስፍራ ብስሞም ጽውዕሉ ደብሪ ንምድላይ ንውሕ ተጓዕዙ። እዚ ኸዓ ሓንቲ ኣዝያ ንእሽተይ ቁራስ እንጀራ ኣብ ኢዶም ነበረቶም እሞ ኣብ ዝኸድዎ ስፍራ ጸሎት ገይሮም ይቆርስዋ ነበሩ። እንሆ ኸዓ እግዚአብሔር ነዛ ቁራስ እዚኣ ኣበርኪቱ ኣብ ዝሃበኒ ቦታ ኣብኣ ክኸውን ንኣምላኸይ ከዓ ክልምነ ዝብል ሓሳብ ሒዞም ተጓዕዙ። ኣብ ብዙሕ ቦታን ጎቦታትን በጽሑ። እንተኾነ ግን ከምቲ ዝበልዎ ኣይኮነሎምን። ኣብ መወዳእታ ናብዚ ሕጂ ብስሞም ተደኪኑ ዘሎ ገዳም ቅድሚ ምድያቦም ኣብ እግሪ እቲ ጎቦ ኣብ ሓንቲ ሓረግ ኮይኖም ጸሎት ገበሩ። እንሆ እቲ ሓያል ናይ ምሕረት መልኣኽ ዝኾነ ቅዱስ ሚካኤል ናብ ኣቡነ አረጋዊ መጸሞ አንታ ናይ እግዚአብሔር አገልጋሊ ዝኾንከ አረጋዊ እንሆ ካብ ምድራዊ መንግስቲ ሰማያዊ መንግስቲ ስለ ዝመረጽካ ደስ ይበልካ ዓብ ክብሪ ተዳሊልካ ኣሎ። ሕጂ ኸዓ እግዚአብሔር ናብ ዝጎቦ እዚ ዘውፅኣካ ክሳዕ ዝልእኸልካ ቁርብ ተጸበ ኢልዎም ከደ። እዚ ነገር እዚ ምስ ሰምዑ ኣቡነ አረጋዊ ልቦም ተሃወኸ፣ መንፈሶም ከዓ ሓዘነ። ከምዚ ኸዓ በሉ፣ ኣነ ነፊረ ከይድይብ ከም ንስሪ መንገብገባይ ተዓደልኩን፣ ከም ቅዱሳን ሐዋርያት ብደመና ተጻዒነ ከይከይድ ከዓ በቃት የብለይን እናበሉ ኣምሪሮም አልቀሱ። ምኽንያቱ ኣብቲ ሰብ ዘይኣትዎን ዘይድይቦን እምባ ክድይቡ ክቱር ዝኾነ ድልየትን ባህግን ነይርዎም። በዓል ሙሉእን ሰፊሕን ትዕግስቲ ዝኾነ እግዚአብሔር ግና ብርታዕኦምን ተጻዋርነቶም ንምምርማር ቀልጢፉ ኣይደየቦምን። ብድሕሪ እዚ ከም ኣደን ከም ኣቦን ዘጸናንዖም ዝነበረ ቅዱስ ሚካኤል ተመሊሱ ንኻልኣይ ግዜ መጸ። ናይ እግዚአብሔር ፈታዊ ዝኾንከ አረጋዊ ኣጆኻ ኣይትፍራሕ፣ እንሆ ስልጣን ተዋሂቡካ ኣሎ። ሕጂ ኸዓ ሓደ ዓብ ገበል ክመጻካ እዩ። ኣብኡ ተጻዒንካ ድማ ናብቲ ዝባን ናይቲ እምባ ክድይብ ኢኻ ኢልዎም ከደ። እቲ ገበል ድማ ሰዓት 9 ንግሆ መጸ። በቲ ገበል ተጻዒኖም ከዓ ጉዕዞኦም ናብቲ ነዊሕ እምባ ጀመሩ። እንተኾነ እቲ ፈታኒ ዝኾነ ሰይጣን ብልሳን ሰብ ገይሩ ናብዚ እምባ ትድይብ ዘለኻ እንታይ ክትበልዕ ኢልካ ኢኻ? ኣብኡ ዝብላዕ ኮነ ዝስተ ነገር የለን፣ ኣብኡ ቀትሪ ፀሓይ ለይትኻ ቁሪ እዩ እናበለ ተዛረበ። ኣቡነ አረጋዊ ተኣዘዝካዮ ግበር፣ ንእግዚአብሔር ዝሰኣነ የለን ክብሉ መለስሉ። በዚ ሰዓት እዚ ኣቡነ አረጋዊ መታን ከይፈርሁ እቲ ገበል ኣብ ልዕሊኦም ሓደጋ ከይውርደሎምን ቅዱስ ሚካኤል ሰይፉ መሊሑ ኣብ ጎኖም ኮይኑ ይሕልዎም ነበረ። ረዱ ኣቡነ ማትያስን ካልኦት 9 ሰዓብቱን ኣቡነ አረጋዊ ብገበል ተጻዒኖም ክድይቡ ምስ ረኣይዎም ኣዝዮም ተደነቑ። ዕለት 12 ጥቅምቲ ኣቡነ አረጋዊ ኣብ ዝባን እዚ ደብሪ ምስ በጽሑ 3 ግዜ ሃሌሉያ ለኣብ፣ ሃሌሉያ ለወልድ፣ ሃሌሉያ ለመንፈስ ቅዱስ እናበሉ ኣመስገኑ። በዚ ኸዓ እዚ ደብሪ እዚ ደብሪ ሃሌሉያ ተባሂሉ ይጽዋዕ እዩ። ኣቡነ አረጋዊ ክሳብ ዚ ዕለት እዚ ብሰንበት ጥራዮም ዝምገቡ ዝነበሩ